كرم سلام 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 كمي وعلكم دحان دغنيهم لو ما عنتي قرب حصر زبلت يا زلهنا فلي زبل كابتن اي فاينانس ايكونن انتايو ابز حلفه ايميل مصياني رقد مخلته معالتي على 10 شومنت مالتي بزعبا نشتي كنزتينا كساب قرب جلسات زاتونا نايمانه باريا خنول اسكي سمع ايه قرأتها let me screen share أحوال anyway نابتار استنا خنمጽ كمي صنيحكم سلام كتلو بعال ملء تسفاي مجمريا زي ابزي انا حبريتا زهبو ጥንቅቕ ኢልኩም ባዕልኹም ዝመስለኩም ምስትኽኢላታት ክትኸድዎ እላቦ ስፔሻሊ እዚ ብዛዕባ ኢሚግሬሽን ጉዳይ እዩ I'm not lawyer. Lawyer ኣይኮንኩን ናይ ኢሚግሬሽን ጠበቃ ኣይኮንኩን ዋላ ካልእ ኣይኮንኩን ማለት እዩ I'm just guy finance economy accounting ማለት እዩ ስለዚ እንታይ ደኣ ኣብቲ ኖቲፋይ ስለ ዝገበርኩት ኢሜል ቀጥታ ይመፅእ እቲ ሓበሬታ ስለ ዝመፃኒ ንስኻትኩም ከዓ ኩሉ ሰብ ከዓ ናይዚ ጉዳይ ዝተኻፈለ ክኸውን ስለ ዘለዎ ብዙሕ ሓበሬታታት ዘሎ ካብ መዓልቲ ናብ መዓልቲ ይቕየር ስለ ዘሎ ነዚኣ ንክትከታተልዋ ደስ ይብለኒ ማለት እዩ እንታይ እያ እዚኣ መጀመርያ ቀድም ኣቢልና ኣሕዋት እዚ ቻነል ሓዳሽ ቻነል ሓበሻ ኤዱኬሽን ክሳብ ዝኾነት ሰብስክራይብ ድሕር ጌርኩምላ ፎሎው እንድሕር ጌርኩማ ዝበለፀ ኣብዚ ብዙሕ ቪድዮታት ፅዒና ኣለና ስፔሻሊ ብዛዕባ ሞስትሊ ናይ ፋይናንስ እዩ ብዛዕባ ኢኮኖሚ ማለት እዩ ብዙሕ ኣሎ ማለት ኣብ ዝሓለፈ ኣብዚኣ ቪድዮ እዚኣ ጠቂሰ ነይረ ሎሚ ከዓ ከም መቐፀልታ ወይ ከዓ ካልኣይ ክፋል እያ እንታይ እያ መቐፀልታ ወይ ከዓ ካልኣይ ክፋል ናይ ሎሚ ዘላ ግን ምክንያቱ ብፍሉይ ዝበለ መፂኦም ቅድሚ ክልተ መዓልቲ ዝኾነ ኢሜል ሰዲዶም ተኸፊቱ ማለት ኣይኮነን ግን እንታይ ደኣ መስርሕ ክንሰርሖ ንኽእል ሕጂ ንሕና ወይ ከዓ እንታይ ከነፅንዕ ንኽእል እንታይ ክንገብር ንኽእል ብዙሕ ሓበሬታታት መፂኡ ስለ ዘሎ እዩ ዶንት ፎርጌት ቱ ሳብስክራይብ ዲስ ቻነል እቲ ሕቶ እቲ ኣፕሊኬሽናት እውን ክፉት ክሳብ ዝኾነ ኣብዚ ሞር ኣፕሊኬሽናት ጀመረ ኣብ ዙም ገለ ኢና ክንለማመደሉ ነዚ ሕጂ ግን እንታይ ክትገብሩ ትኽእሉ ኣብዛ ሰዓት እዚኣ መጀመርያ ምስ ናይ ኢሚግሬሽን ጠበቓታት ምርኻብ ኣገዳሲ ካብ ሕጂ
ኢሚግሬሽን ጠበቃታት ኣከባቢኹም ዘለዉ ንስኦም ዘትዩ ብዛዕባ እዚ ጉዳይ እዚ ብኸመይ ክንጥቀምሉ ንኽእል ወይ ከዓ ክንጥቀመሉ ንኽእል ማለት እዩ so that is the most important to do so ክንኡ ናብታ ትማሊ ዝመፀት ኢሜል ክኸይድ ማለት ናብ እንታይ እዮም ሰዲዶም ዕለት 10 ንህትልኩም ዕለት 18 ፍራይዴይ ማለት እዩ so እንታይ እዮም ሰዲዶም እቶም ዌልካም ኮርፕስ ዝበሃሉ ክልተ ፌዝ ከም ዘለዎም ርኢና ኢና ቀዳማይ ፌዝ ንስኻ ንዘይትፈልጦ ንሶም ብዛዕሎም ዝገብርዎ ፕሮሰስ ትገብረሉ ሜላ እዚ ኦልሬዲ ኣብ ምፅፋፉ ይገብርዎ ኣለዉ ይውዳእውን ኣሎ ማለት እዩ ታንዓና ተድልየና ንሕና ካልኣይ ፌዝ እያ ወላ ካልኣይ ክፋል ክንብላ ኢና ንሕጂ ስም ቀይሮም ኣለዉ መጀመርያ ኔም ኢሎም ኣለዉ ኔምን ኢሎም ኣለዉ ካልኣይ ከዓ ካልኣይ ክፋል ክንብላ ንሕና ንንፈልጦም ሰባት ዘመድና ድዮም ኣዕርኽትና ድዮም ኣሕዋትና ድዮም ቤተሰብና ድዮም ንሕና ብዝንደልዮም ሰባት ስፖንሰር ንገብረሉ ሜላ ማለት እዩ እንታይ ብሎም ትማለ ሰዲዶም እታ ዝረኣኹማ ኢሜል ማለት ዕለት 18 ዓመት መፅያ ናብዚኣ ኮፒ ገይረ ካብ ኢሜለይ እንታይ ይብሉና ዘለዉ እቲ ኣፕሊኬሽን እቲ ኔሚን ፌዝ 2 እያ ነይራ እንታይ ገይሮም ኣለዉ መጀመርያ እዚኣ ክትሕዝዋ ደስ ይብለኒ ስም ቀይሮም ኣለዉ ኔሚን ኢሎም ኣለዉ ሶ ሕጂ ክወፅእ እቲ ኣፕሊኬሽን ኣሎ ሌደር በቃ መወዳእታ ዝዓመት እዚ ማለት እዩ ስለዚ ሕጂ መወዳእታ ዝዓመት ከዓ ወርሒ 8 ኣለና ወርሒ 9 ዲ ክመፅእ ወርሒ 10 ዲ 11 ኣብ 3 ወርሒ 4 ወርሒ ከም ዝወፅእ ነጊሮም ኣለዉ እዚ ኩሉ ሓበሬታ እንታይ ከምፅእ መኒ ኤሊጅብል መኒ እንታይ ዓይነት ረፊጂ ንመን ይምልከት ብዙሓት ኣለኹም ካብ እስራኤል ካብ ኢትዮጵያ ካብ ገለ ብዙሕ ዝመፅእ ብውሽጢ ኣሎ ሶ ንመን ይምልከት ዝብል ብዝያዳ እዚ ክመፅእ እዩ እንታይ ኣ ረፊጂ እቲ ሪኳየርመንት ገብረካ ናይ ረፊጂ ክሳብ ዝኾነ ኩልኩም ትፈልጥዎም ንመኒ ብዝያዳ ዝምልከት ዝብል ቅድምታ ራእይዋ ቅድምታ ኣፕሊኬሽን ኦፐን ምግባራ ቅድሚኣ ንመን ይምልከት ዝብል ሓበሬታ ክመፃና እዩ ዶንት ፎርጌት እዚኣ ክንርስዓ የብልናን ስማ ከዓ ካብ ፌዝ 2 ናብ ኔምን ተቐይራ ከም ዘላ ማለት እዩ ኣብዚ ሰዓት እዚ ንሕና እንታይ ክንገብር ንኽእል ብሰንኪ ዳና ኢሜል እንታይ ብሎም ሰዲዶምና ዘለዉ እዘን ሰለስተ ነገር ክንገብር ንኽእል መጀመርያ ኣብ ዩኤስ ትነብሩ ኣብ ዩኤስ ትነብሩ ቤተሰብ ዘመድ ኣዕሩኽ ካልእ ኮንኩም 5 ተመስረቱ ምክንያቱ እንታይ እዩ ዝብል ኢንኬዝ ድሓር ምስ ተኸፍተ ንኻይትድንጉ ወይ ከዓ ንኻይንድንጉ ሕጂ ክትገብሮ ትኽእሉ ቁጥዕታት እዮም ሰዲዶምና ዘለዉ ወይ ከዓ ሕጂ ክንገብሮ ኢንክሉድ ገብራ ነብሰይ ኣብ ናምበር 1 ሰርሓሉ ክሳብ ዝኾንኩ ማለት እዩ ሶ ሕጂ ክንገብሮ ንኽእል 5 ሰብ ኣብዚኣ ክንፈጥር ክንክእል ኣለና 5 ግሩፕ እቶም 5 ግሩፕ እንታይ ክኾኑ ኣለዎም ዕድሞም ካብ 18 ዓመት ንላዕሊ ክኾኑ ኣለዎም ሓደ ካልኣይ ነገር ከዓ ወይ ሲቲዘንሽፕ ወይ ከዓ ግሪን ካርድ ዘለዎም ክኾኑ ኣለዎም ክልተ ሳልሳይ ነገር ከዓ እንታይ እዮም ኣብ ሓደ ከባቢ ክኾኑ ኣለዎም ኣብ ሓደ ከባቢ ክብል ከለኹ ለሰይ ኣነ ዘለኹ ንኣብነት ኮሎራዶ ደንቨር ኮሎራዶ እዩ ዘን ኣብ ደንቨር ኮሎራዶ ዘለኻ ተሓንሳብ ኣለኻ ማለት እዩ ሶ ኣይመስለንን ኣነ ብኮሎራዶ ኮይነት ሓደ ሓወይ እንድሕር ኣብ ካልእ ኣብ ዋሽንግተን ዲሲ ወይ ከዓ ኒውዮርክ እንተልዩ ኣይመስለንን ሓደ ዝኸውን ግን እንታይ ዝብል ደ ሴም ከባቢ ኮንካ ኣብ ሓደ ኮሚኒቲ ዝብል ማለት እዩ እንታይ ክኸውን ይኽእል እዚ መሳርሕትኻ ስኻሲ ለሰይ ትሰርሓሎም መሳርሕትኻ ዘለዉ ፍቃደኛታት እንድሕር ኮይኖም 5 ሰባት ኮይኖም ክፍርሙልካ ዝኽእሉ እንድሕር ኮይኖም እንታ ወረቐት እቲ ገንዘብ ውሕድ ከም ትፈልጥዎ ክሳብ 2700 ማለት እዩ ሶ ክሳብ ዝኾነ ምስ መሳርሕትኻ እውን ክትገብሮ ትኽእልካ ጎረባቢትኻ ፃዓዱ ተልዮም ክትገብሮ ትኽእልካ እዳዝመረ ናይ ስጋ ዘመድካ ወይ ከዓ ቤተሰብካ ክኸውን ኣለዎ ማለት ኣይኮነን ማለት እዩ 5 ሕጂ ክትምስርቱ ወይ ከዓ ክንምስርት ኣለና ማለት እዩ ካልእ ዌልካም ኮርፕስ ዝብል ትሬኒን ከሪኦኩም እየ ድሓን ኣብቲ ኦንላይን ምስከድና ከዓ ክንወስድ ኣለና ሕጂ ሶ እቲ ትሬኒን ቆፀራ ኢኻ ትሕዝ ኣብቲ ኦንላይን ቆፀራ ምስ ሓዝካ ሽዑ እንታይ ትገብር እቲ ትሬኒን ትወስድ ሓደ ካብቶም 5 ኩልኻ የድልየካኒ ማለት እዩ ሳልሳይ እንታይ ክትገብር ትኽእል ኣቴን እንደገና ካልእ ትሬኒን እዚ ከዓ ነቲ ኣፕሊኬሽን ሳፖርት ዝገብሩ ከዓ ዌቢናርስ ኣለዉ እንደገና ከዓ ነቲ ከመይ ጌርካ እቲ ኣፕሊኬሽን ዝመልኡ ወይ ከዓ ኣብዚኻ ትምህርቲ ከዓ ኣሎ ይምህሩ እዮም ማለት ናብኡ ከዓ ሴሚናር ምስኦም ከዓ ክትሳተፍ ትኽእልካ መዓልታት ኣሎ ዕለታት ኣሎ ደን እዚአን ሰለስተ ነገር ትሪእዎ እንተለኹም እዘን ሰለስተ ነገር ሕጂ ክግበራ ዘለወን እየን ማለት ከም ራብዓይ ፕላን ዊዝ ዮር ኮሚኒቲ ኢን ማይንድ ኣለና ሶ ሞስትሊ እዚ ርክብና እንታይ ክኸውን ኣለዎ ሕጂ ኣዘ ኮሚኒቲ ለሰይ ኣነ ዝነብረሉ ዘለኹ ኮሎራዶ ኮሚኒቲ ምስቶም ኮሎራዶ ዘለዉ ኮሚኒቲ ዊ ሃቭ ቱ ቱጌዘር ማለት እዩ ምስቲ ኮሚኒቲኻ ዘሎ ሓላፊ ድዩ ካልእ ድዩ ምስኡ ዘሎ እቲ ኮሚኒቲኻ ክሰርሓሉ ከም ዘለዎ ነዚ ጉዳይ እዚ ደማንድ ትገብር እቲ ኣኼባ ጌርካ ድዩ ሄይ ረፊጂ
ኣሕዋትና ስድራ ቤትና በቃ ኣብ ስደት ዘለዉ ደቅና ወይ ገለናን ከነምፅእ እቲ ኮሚኒቲ ከዓ እንታይ ክገብር ኣለዎ ኮሚት ክገብር ኣለዎ በሪ ኣገዳሲ እዩ ቸርች ንባዕሉ ኮሚት ክገብር ኣለዎ ኣገዳሲ እዩ እዚ ክልተ ነገር ብጣዕሚ ኣገዳሲ እዩ ማለት እዩ ሶ ንሱ እውን ኣብ ፕላን ክኸውን ኣለዎ ወይ እውን ክስርሓሉ ኣለዎ ሕጂ እዚ ኩሉ እንድሕር ሒዝካ 4 ነጥቢ እንድሕር ትዳለሉ ኢኻ ንስኻ እቲ ኮሚኒቲ ሲምፕል ሌተር ከዳሉ ይኽእል እዩ ምሕደራ ዘለዎ ኮሚኒቲ ማለት እዩ ሄ ኣነ ንመንሽሙ ሓዊ ቤተሰብ መንሽሙ ኣባል ናህና ናይ ኮሚኒቲ ክሳብ ዝኾነ ሂዝ ወልካም ባክግራውንድ ናቱ ናይ ደስ በለ ከምዚ ዓይነት ሰብ እዩ ከምዚ እዩ ኣበርክቶ ኣለዎ ኣብቲ ኮሚኒቲ ሜምበርሽፕ እዩ ኢሎም ደብዳቤታት ንእሽተይ ክፅሕፉ ይኽእሉ እዮም ወርኤቨር እቲ ናይ ኮሚኒቲ ሜምበር ድዩ ንዝኾነ ሽዑ እንድሕር ሓንቲ ሌተር ከም ኣዳልዮም ኢልካ ንኤኒባዲ ስፖንሰር ዝገብር እታ ሌተር ኮፒያ ጀስት ኮፒ ኤንድ ፓስ ማለት ንምንታይ እዩ ዘለኹ ኣዝዩ ሓጋዚ ክኸውን እዩ ብዛዕባኻ ክገልፀልካ እቲ ኮሚኒቲ ማለት እዩ ስለዚ እቲ ኮሚኒቲ እንድሕር ብዛዕባኻ እንድሕር ገሊፅልካ ናብቲ ስፖንሰር ክትገብር ከለኻ ኣዝዩ ይሕግዘካ ማለት እዩ ካልእ ኣብዛ ሰዓት እዚኣ ዋላ እቲ ኣፕሊኬሽን ተኸፊቱ እንተሃለወ እዚ ገና ናይቶም ቀዳማት እዩ ኣፕሊኬሽን እዘን ሰለስተ ነገር ኣይትግበር እንታይ እዩ ዘለኹ you should wait to begin እዘን ሰለስተ ነገር ድሕሪ 2 ወርሕደን ድሕሪ ወርሕደን ማዓስ ከም ዝኾና ክንገብረና እዘን ታሕቲ ዘለዋ ኣብዚኣ ንህልዋኹም ማለት እዩ so make sure እዚአን ሰለስተ ነገር I'm gonna just put it a green እዚአን ሰለስተ ነገር ኣይንግበር በቃ so don't complete እቲ current welcome plan ዝበሃል ኣሎ welcome plan ዝበሃል ኣሎ ንሱ complete ኣይትግበር ፅናሕ ግን ኣንብቦ ረኣዮ ፍለጦ ማለት እዩ so ናብኡ እውን ክኸይደ ድሓን ሓጋዝ ዝብሎ ነጥብታት ኣብኡ እውን ክዛረብ ማለት እዩ ካልኣይ ባክግራውንድ ቸክ ኣየድልየካኒ ኣይትግበር ንስኻ ማለት እዩ ንሕና ኢና ባክግራውንድ ቸክ ንገብር ሳልሳይ ዶንት ኣፕላይ ከዓ እቲ ኣፕሊኬሽን ክፉት ግን ገና እቲ ናይቲ ፌዝ 1 ኣፕሊኬሽን ጥራሕ ዘሎ ፌዝ 2 ኣፕሊኬሽን ገና የለን ሶ ኣይትግበር ሶ እዚአን ኣይትግበረን ግን ከተፅናዕ እንትኽእላ እዚአን ኣብ ላዕሊ ዘለዋ ግን እንታይ እየን ግበረን ማለት እዩ ሶ እዚኣ ኢሜል ዓርቢ ትማሊ ዝመፀት እያ ሶ ሞር ሓበሬታ ነዚ ንምድላይ ከዓ ናብቲ ድሕሪት ከድና ኣፕላይ ክንገብር ንኽእል ሶ ክምለስ እየ ናብቲ ጎግል ሕጂ ንኩልኹም መጀመርያ ቤዚክ ክገብር እየ ንኩልኹም ክትከታተልዎ ከምቲ ዓድመ ጀስት ማይን ኣነ ዝሪኦ ወይ ከዓ ዝከታተሎ ኣብ ኦንላይን ስለ ዝኾነ እምበር ካልእ ኣይኮነ ማለት ጎግል ክዱ ኣሕዋት ዝሓለፎም ኣለዎ ዌልካም ኮርፕ ኢልኩም ድሕር ፅሒፍኩም ጀስት ሲምፕል ወርድ እዚ ኩሉ እቲ ሓበሬታ ኣብሎ መጀመርያ so welcomecorp.org ማለት እዩ ድሕር ክሊክ ጌርና this how it website looks ቅድሚ ሕጂ እውን ኢለያ ነይረ ዝሓለፈ ቪድዮ ምናልባት ናይ ቅድሚ ሕጂ ብዙሓት ሰባት ኣይረኣኹማን I don't know why so እዚኣ so ንስኻ ሕጂ ትገብረን እዚኣ ሓበሬታኻ ትመልእ ከም ንዓይ መዓልታዊ ኢሜል ኣፕዴት እንዳገበረ ይመፃኒ ስለ ዘሎ ንዓኹም ከዓ ንዝኾነ ሰብ ከዓ መዓልታዊ ኢሜል ኣፕዴት ገይሩ ክመፅእ ቀዳማይ ስምካ ላስት ኔምካ ፖስታል ኮድ ናትካ ማለት ዚፕ ኮድ ናይ ዘለኻ ዓዲ ኣበይ ናይ ሰት ትነብር ኢሜልካ ሞባይልካ እዚኣ መሊእካ እንደገና ካብዚአንካ ዶንት ፎርጌት ነየና ኢኻ ክሊክ ትገብር ኣም ኢንተረስት ነዛ ቀዳመይቲ ኮንካ ቀዳመይቲ ኣይኮንካ ንዘይትፈልጦም እያ ንሳ ንዝኾነ ሰባት ቁፅሪ ክልተ ንህልካ ኣም ኢንተረስትድ ኢንፎርሜሽን ኣባውት ስፖንሰርሽፕ refugee newcomer who I already know ንትፈልጦ ሰብ እዚኣ ከዓ ክሊክ ትገብራ እዚኣ እቲ ካልአይቲ ማለት እዩ so ቀዳመይቲ ኣድልየካንያ ምክንያቱ ንስኻ ማለት ኣድልየካን ክብሉ ከሎ ንስኻ ያሮኬ ቮለንታሪ ሰብ ድሕር ኮንካ ንዝኾነ ሰብ ከተምፅእ ባዕሎም ዝሃቡኻ ባዕሎም ዝዕድሉኻ you welcome to do that ኣነ ትሚ ከም ናተይ ከም ሕብረተሰብ ከም ኮሚኒቲ ከዓ ንፈልጦ ግን ቁፅሪ ክልተ ቤተሰብና ንዘብና ደቂ ዓድና ንፈልጦም ጥራሕና ከነምፅእ እንደሊ ይመስለኒ ማለት so make sure click number 2 ያ so number 2 click እንድሕር ጌርካ submit እንድሕር ኢልካ መዓልታዊ ብዛዕባ ናይ ንስኻ ትፈልጦ ሰብ ስፖንሰርሽፕ መዓልታዊ ምስ ተቐየረ ኢሜል ይመፃካ ኢሜል ምስ መፃካ so ያ ከተንብቦ ኢኻ በዚ ክብል ኣጋጣሚ ንኣብነት 5 ሰባት ኣብ ዝሓለፈ ቪድዮ ግሪኦም 5 ሰባት ነዛ ኢሜል ምስ ሰደደት ምስ መፀቶም 5 ሰባት ናባይ ኮፒ ኤንድ ፔስት ገይሮማ ዝሓበሬታ እዛ ዘርእየኩም ፀናሕኩን ዕለ 18 ማለት እዩ so ያ ኣነ ንባዕለይ ኣብ ኢሜለይ ካየንብብካ ከለኹ ብሰባት ናብ ፌስቡክ ይመፅያ ማለት እዩ then I send that okay yeah looks good news ማለት እዩ ፅቡቅ ስቴፕስ ከይዶም ኣለዉ then ክደግማ ኣለኒ እዛ ጉዳይ ኤለ መፅያ ማለት so ኣብ ታሕቲ ትወርድ ኣብዛ ታሕቲ ንህለኩም መጀመርያ ኦን ካምፓስ ትብል ራእይዋ ኣብዚ ቀዳመይቲ ቪድዮ ጠቂሰ ኣለኹ ኣሕዋት ተምሃሮ ሃይ ስኩል ዋላ ዝወዳእኩም ኣብ ረፊጅ እንተልዮም ቤተሰብኩም ኣሕዋትኩም ዘመድኩም
هاي سكول ولا ودي دحر كوينم نتمرتون ازي دلوي ويلكم كوربس بل ابزح تقدميت فيديو رايوا بزعبه تمرتي بزعبه اديوكيشن دحر كوين مور ان ديتيل ناب اخت كود تخلو ندحر كلي غيركم مونسو just frequently ask questions زين هلكم بقى زي معات قال له ابزح حالفه تقيسه انا عملت لو ممكن نابيك مصدا نيمن نتا نحنا نفولطو سبونسر نغبرو وكا فيز 2 تبعيلا صواع نبرت ابزح حالفه هجي جن انت عملوا نيمن لما so Maasi was the application later this year. I know in the middle of this year سلام نيرو مابز حلفة جن ناي مسرح نجار كل شيء عنتايو يا لا تغير إذا خيط maybe هجون موداتها أبز موداتها عمل زيلو من علو maybe نعمتها خوني خل maybe زي خوني خل whatever it is كل شيء حبرتها لا تغير جن إحنا the focus is مسؤول كنكير كنالنا ده حبرتها زين دحراز زي قد سنة خويو بك مستا ويب سايت زيها كنكير كنكل علنا إيميل يعملها مالي so هجيكم وصل مخانم تسم كم ويز بالكم تغير له فيستي بحالين هجيجن ناب نيمين إلى ملو that's the point انتاي كنقبر نخلكا 4-3 نجار نتبت قيس له سلازي كله تي نجار can I sponsor someone I know not yet but soon simple word not yet but soon later this year هجينها زي أنا برتني جامنت not yet but soon راح نيرا إذا later this year كان لكم أبغى دخلت معلت أبديت كرا ما عليك دخلت معلت أبديت قبره أنا عان إذا السمن نتخالي كله زمتوا مالتي so has not been announced yet announced رايكون again it's gonna be كام مالتي so أنت easy كم easy مسرح لسه نابيك أنا خير شيء ناب تحتي كجمر ندحر اللي خا get start تقول الله زي رايوا get start so أنت تقبر alright أبزي الله خل أنت تقبر next steps مستخفته ويون كاي تخفته انتاي لي زين درجة زي أن نزقبر حادة كلته سلسته أربعته حمشته شدشته شوعته شمنته تصل كدقمني نحنا أبلاي كنقبر كلنا إذا قداي ملو مستخفته زين ستيبس نقبرن زينين حادة كلته سلسته أربعته حمشته شدشته شوعته شمنته طب هجي بزا ساعات زي أنت كنقبر نخيلنا قصر حدا كنقبر نخيلنا خنياتو انت إليه لعلى 10 شمنته عدمهم سيتيزن ويكا جرين كارد زلوهم سبات جروب كتفتر تخلها ولا قربت تريزلو مسارح تخا ممهر تخا نيبور كا فريند تخا I don't think so نس دحر أنا تراك درايفر كوينسي تراك درايفر زوروس دك خالق زي قخرك بخيله يسعر اليوم ويكا خالق مالتي they can be my friend it doesn't matter ويون أنا ندحرنا ويح عمد جيرة بحدا جزاها so قربا بيتيت عركنت جيرة yeah they can help me to sign مالتي so it's not require أي جورا كان عهزم دنا خالقون require جورا كان so زيا هجخت جبر اللوا بحالتي أنا ياتو دحر مستخفته نداقوي خانا مسرح كيد مالتي قصر خلته attend an application support season مالتي دي نت application حاجة سكا attend جبر أبزي أكلك تجر كا let's say click here that's it أبزي لك ما أسعد دلي like one demand application support تدخل ما أسي live دحشكا أنا أبدت ما أسأل لها Wednesday 7:30 p.m. على open do you want to attend أبزي معزيا if you want yes ready so إزي أخلنا معالتاوين أنا تبدأ سومن زيا Wednesday 7:30 لا مالت p.m. so attend تقدر so again كمل سينا مالتي فاينلا فورمات تقبرها attend تقبر تخلها إزي complete background check أي تقبرها not yet so سالسة إزي تقبر تخلها complete train دخون train كلي كائن عها مالتي كليك برا زي عها طبعا نحرك الجركا so إيميل كأتولم then you can do a train مسوي مالتي كمهرو قائم انت تقطعتها مالتي again كمل سي سلسة لنا بزيكا background check سي application لنا and then train لنا and then support خالنا حاجز مالتي so complete your welcome plan نزبل زلو complete كايت قبرو زي جن انتا يقبل idea امس مسروتو سرحيو انتا ايز زي welcome plan مالتي like simple أنا حاوي زمداي مسمته زي زلني زي دالولو زي قبر اللي خليه زي خوني خليه حساب كيس عم عالتي نسخانة سب نزح حد السب كنت حزو خمز لك بقى خد كله خمز لك بتجنزب زواصعون كتواصع له خمز لك لا جزا خرايدي ولا خالق دي just work plan مالتي زي مستخفته
حدا بحدا زي بزوم مستلي انت خنكيدنا مستخفته ان كله كومبليت مسكده حدا بحدا زي كله بزلو حتتات والله كنت ايت ابلكيشن انت ايت قداي كلهم كدينا سو اتن سلسته طرحين زلينا امبرد حار ابلكيشن ابزي لو انت ليكم كنتم مهارو تخلوهم سلاذ لها تكسب 45 دقيقه حساب حدا ساعات وصلنا ابلكيشن ختملو مالي سو as a community as a member as like كالو كوينكا نز كله اما لإكان فليت كان كتصنح لك to be said please نحادا سب كل تشحن سلسين 75 قرشي make sure زخونا سب ازي جنزب كمزي دو خمزي سأل كابزي كندا نريو don't do that بزخونا سب اب ساعزي كم سأل كادا حاجز قبل كادا 10 شهر 20 شهر زبحال كومو ايكون نزي تطنقو ولا كم عايز بلا تايمن don't do that so نسخة عند حرشدش شاب كتمس كون كان عونت زين times 6 زين ابزي multiply جركا كندا انجنزب طرح نزليها كينو ايد لي كان ازي كه نسخة تا جروب 5 نسا مسرتت تا جروب 5 كان خندي سب كتمس تخلقا كنريعنا حبيرنا خا نابيت خير كان ساون كنريعنا سلازي ازيان that's all so educate yourself احوات انت ايتي plan حبش education كل شيء نحدا سب بقى بعد خاص سلف like responsible نوصل حلافነት نوصل كم مهار كفلت then you can play with it so to me نزل سلسة 4 ነገር ንክትገብሩ እጂ ምሳኹም ዘለውና ኢሚግሬሽን ክእላታት ኣሕዋት ተለይኹም ክእላ ሓበሻ ዝዛረቡ ትግርኛ ድም ዋላ ካልእ ምስኦም ከይድኩም ነዚ ላይክ ፕላን እንተገይርኩሞ ስዑ ምስተኸፍተ ድሕሪ ወርሒ ድሕሪ ገለሐ ኣብ ኢሜልኩም ካ ኦልሬዲ ኖቲፊኬሽን ክመጻኩም then ሽም ቦም the application is ready is submit so ቀዲም ዝረአየ ቀዲም ዕወት ብሉ ኣብ ዓድና ንተኽሲኦም ከም ኣምሂሮምና ግን ቀዲም ዝገበራ ቀዲም ዕወት ማለት so I don't mean this نابزي make sure كأنتي تجبروا له سبب تبلو بطي رفيج بمولو process حلي في رفيج هونكم ده المسيحكم كم زخماي برفيج يخ مسألة زي هات بلا يجرا يكون كبسبات نابدقي نابجلون كتوم أقول لكم تعمي عزي أقداسي so زي هات بي نايلو ما عندي this is the most important I need you guys to go over this always frequently asked questions in the حريقهم it's a lot information أبي تحت قبل تخل تايزين بعلو can I tell little more انتاي كميجرم family member sponsor قبره كلنا هلا كذي this is all information كله تتجبروا للسب بيناي USRAP حلف خونا له بالت refugee individual or family هاي refugee admission programs زلوا أبدأ تخونا له doesn't mean أنا حويس له زلوا أب كنا له ندخل refugee تزاي بلو I don't think so قبروا like they have to be in a refugee data مالت so see مالت so تانا education كا don't forget it كايترسعوا so تانا education important يا مهارو تسب حوات قربان دحر عليهم نت process تانا إذا حلف فيديو طريقهم ماون حق عزيز كتكون تخليها بحاله كم تلمد let's stop sharing جون مساهم أنا حكوا دس بلاي yeah I think so أنت هالو حتى تاب دحر عليهم داملسنا هنكي thank you كباري thank you برهين thank you بري and then thank you سامري كلهم this is help yourself like كلتا معلتي متيادا إمالزيا then help yourself بعلخا نبعلخا مسرح عقل انت اينا هنقبرو تا ابليكيشنات قلقلا مستخفته تخفيتي اوريدي كنت ببوت خلقهم قن don't submit هجي نحر submit غير كان السخا نصم بزهبخا سباتخا نتم نصم زهبخا تعدلك خايت حلفا نتم نصم بعلم ديزاينز غيرهم ودات سباتالو نصم سبات يمكسدلتا so don't lose that نحكا زلا بلج انا يسدرا بيت كان يحوات كان يبيتسب كان يفاملي أنا رفيج خمس نابزد اللي تبلين جنك كسب كناتاتو كسب كله نقولو كسب سري of course كمهارو كعابيو كفلتو of course كمنا عدلنا هنا زلهم كلهم دسي ولا نمالي أبز حالة في جل زيد اللي قرب إيميلات من تايزي نرقص قاس كبري جل لم no way كمان stop why are here سلام تاي الله خان سخابزي لذي أبزي الله تسديد الحراب يتبعي نبرالو واينت كاب يتبعي ويا معسكر زنبر سلام تاي بأمريكا زنبر so كعبن فلتن كمهارن كمرامرن مالتي so تعدلات نخلو بدك عين حساب بحوات بالطعمي عين تقبو نتنك الزنا نتنك كم كل شيء تتقبروه زي lawyers immigration lawyers important مالتي so بزيادة دحان مستخفتون تمكيلات هتعلونا مزيوم من قدم على إرسات قرب مزيوم نيرون هذا حلفة مزيوم إحنا ريكوست نقبره منا مالتي نحن حاجة زينا نقبر حوات information this is information this is the education everything is in here is education so نسعى
ካልእ ምናልባት ገለ ሕቶታት ተልይኩም ክምልስ ከምኡ እንድሕር ኮይኑ ኣብ ዝቕፅል ኢና ክንራኸብ እዛ ቻነል ግን ክትዓቢ እንድሕር ጌርኩማ ተመራፂት እያ ምክንያቱ ብዙሕ ሓበሬታታት ክንለዋወጠላ ኢና ማለት እዩ ብዙሕ ነገራት ፎካስ ኣሎ ብዙሕ ክንመሃረሉ ንኽእል መንገድታት ኣሎ alright so any question wala can I go thank you كلكم كباري برهين بري مرهاويت and تسفيه alright I think so that's all thank you so much مساكم صنحكم تلمد دس بلاي تملسكم رأيوا أبلدون قبل أبتي يوتيوب كم بعلم عليه باي باي